ቡና ምስታይ ጥቕሙ ወይስ ጉድኣቱ የመዝን ንዝብል ሚዛናዊ ብዝኾነ መንገዲ ጥቕሙን ጉድኣቱን እናመዛዘንኩ በዚ ቪድዮ ብዝግባእ ዘረዳእኩም ይኸውን። ቡና ምስታይ ጥቕምን ጉድኣትን ኣለዎ። ኮይኑ ግና ኣየናይ ከም ዝበልጥ ዝውሰን ብናይ ሰባት ጥዕናዊ ኩነታት ክንደይ ዝኣክል መጠን ከም ዝሰትዩን ብካልኦት ነገራትን ዝውሰን ይኸውን። እስቲ ብመጀመርያ ናይ ቡና ጥቕምታቱ ክነግረኩም። እዞም ቀፂለ ዘቕርበልኩም ናይ ቡና ጥቕምታት ብመጽናዕታ ዝተረጋገፁ እዮም። እቲ ናይ መጀመርያ ጥቕሚ ቡና ናይ ሓንጎልና ንቕሓትን ትኹረትን ክውስኽ ይገብር። ቡና ኣብ ውሽጡ ካፊን ዝተባሃለ ንጥረ ነገር ዝሓዘ እዩ። ካፊን ማእኸላይ ናይ ነርቭና ስርዓት ብምንቕቓሕ ናይ ኣእምሮና ንቕሓት ይውስኽ፣ ናይ ድኻም ስምዒት ይቕንስ፣ ከምኡ እውን ትኹረትና የመሓይሽ። እዚ ድማ ብፍላይ ንግሆ ወይ ትኹረት ኣብ ትደልዩሉ እዋን ጠቃሚ ክኸውን ይኽእል። ካፊን ኣዲኖሲን ዝተባሃለ ድኻም ዘስዕበልና ኣብ ሓንጎልና ዝርከብ ኬሚካል የወግድ ወይ ድማ ይከላኸል። እዚ ድማ ንነገራት ዘለና ትኹረት ክመሓየሽ ይገብር፣ ብተወሳኺ ድማ ድኻም ይከላኸል። ካልኣይ ናይ ኣካል ምንቅስቓስ ኣፈጻጽማና የመሓይሽ። ካፊን ኣድሬናሊን ዝተባሃለ ሆርሞን ኣብ ሰውነትና ብብዝሓት ይውስኽ። እዚ እውን ሰብነትና ንኣካላዊ ምንቅስቓስ የዘጋጂ፣ ከምኡ እውን ድኻም ብምቕናስ ኣካላዊ ጥንካረ ይውስኽ። ነዚ እውን እዩ ብዙሓት ኣትሌታት ቅድሚ ስፖርት ምስርሖም ቡና ዝሰትዩ። ሳልሳይ ንሓደ ሓደ ሕማማት ዘለና ተቓላዕነት ይከላኸል ወይ ይቕንስ። ብዙሓት መጽናዕትታት ቡና ንሓደ ሓደ ሕማማት ዘለና ተቓላዕነት ከም ዝቕንስ ይሕብሩ። ካብዚኣቶም ዓይነት 2 ናይ ስኳር ሕማም፣ ቡና ናይ ኢንሱሊን ሰንሲቲቪቲ ብምውሳኽ፣ ብተወሳኺ ድማ ናይ ደምና መጠን ግሉኮዝ ብምቁፅፃር ዝለዓለ ሚና ኣለዎ። ናይ ፓርኪንሰን ሕማም፣ ካፊን ኣብ ሓንጎልና ዘሎ ናይ ዶፓሚን መጠን ብምሕላው ናይ ፓርኪንሰን ምልክታት ክቕንስ ይኽእል። ናይ ኣልዛይመር ሕማምን ናይ ምርሳዕ ሕማምን ዲሜንሽያ ይቕንስ። ሓደ ሓደ መጽናዕትታት ከም ዝሕብርዎ ቡና ምስታይ ናይዞም ሕማማት እዚኦም ዕብየትን ቅልጣፍ ከም ዝገድእ የረድኡ። ሕማማት ጸላም ከብዲ፣ ዝተፈላለዩ መጽናዕትታት ከም ዝሕብርዎ ቡና ምስታይ ዝተፈላለዩ ናይ ጸላም ከብዲ ሕማማት ከም ሲሮሲስን ካልኦትን ናይ ምቅላዕ ዕድልና ክቕንስ ይኽእል። ናይ ልቢ ድኻም፣ ሓደ ሓደ መጽናዕትታት ከም ዝሕብርዎ ቡና ምስታይ ናይ ልቢ ድኻም ተቓላዕነትና ከም ዝቕንስ የረድኡ። ናይ ካንሰር ሕማማት፣ ቡና ምስታይ ዝተፈላለዩ ናይ ካንሰር ሕማማት ከም ናይ ሳምባ ካንሰርን ናይ ማዓናጡ ካንሰርን ዘለና ተቓላዕነት ይቕንስ። ራብዓይ ናይ አንቲኦክሲዳንት ምንጪ እዩ። ቡና ዝለዓለ አንቲኦክሲዳንት መጠን ዘለዎ ኣብ ውሽጢ ሒዙ ይርከብ። አንቲኦክሲዳንት ድማ ካብ ጎዳእቲ ዝኾኑ ፍሪ ራዲካል ሞለኪል ብምክልኻል ናይ ሰብነትና ዋህታት ካብ ጉድኣት ይከላኸል። እዚ ድማ ንዝተፈላለዩ ሕዱራት ሕማማት ዘለና ተቓላዕነት ይቕንስ። ቡና ኢንፍላሜሽን ዝከላኸለና ንዝተፈላለዩ ሕዱራት ሕማማት ዘለና ተቓላዕነት ዝቕንስ ክሎሮጀኒክ ኣሲድ ኣብ ውሽጢ ሒዙ ይርከብ። ሓምሻይ ናይ ስምዒት ምምሕያሽ የምጽእ ወይ ድማ ይሕግዝ። ቡና ምስታይ ኣብ ሓንጎል ዝተወሰኑ ኒውሮን መተሓላለፍቲ ኒውሮትራንስሚተር ብምልቃቕ ስምዒት ክመሓየሽ፣ ደስታ ክፈጥርን ናይ ጭንቀት መንፈስ ክቕንስን ይኽእል። ስለዚ ቡና ትሰትዩ እንተኮይንኩም ነዞም ጥቕምታት እዚኦም ትረኽቡ ማለት እዩ። እስቲ ሕጂ ድማ ናይ ቡና ጉድኣቱ ክነግረኩም። ኮይኑ ግና እዞም ጉድኣታት ዝመፁ ወይ ዝረኣዩ ቡና ካብ መጠን ላዕሊ ምስ እንሰቲ እዩ። ብመጠኑ እንተሰቲና ግን ምንም ፀገም ኣየስዕብን። ቀዳማይ ናይ ድቃስ ምዝባዕ፣ ቡና ቅድሚ ምድቃስና ምስ እንወስድ ድቃስና ክተኣጓጎልን ንድቃስ ዝወስደና ግዜ ክነውሕን፣ ብተወሳኺ እውን ጽቡቕ ምቾት ዘለዎ ናይ ድቃስ ሰዓትና እውን ክቕንሰልና ይኽእል። ብፍላይ ንካፊን ስምዒታዊ ዝኾኑ ሰባት ድሕሪ ሰዓት ቡና ካብ ምስታይ ክዕቀቡ ኣለዎም። ካልኣይ ጭንቀትን ናይ ልብና ውቅዒትን ምውሳኽ፣ ካብ መጠን ላዕሊ ቡና ምስታይ ናይ ጭንቀት ስምዒት ክውስኽን ናይ ልብና ውቅዒት እውን ክውስኽን ክዛባዕን ብምግባር ፓልፒቴሽን ከስዕብ ይኽእል። ሳልሳይ ናይ ስርዓተ ምሕቃቕ ምግቢ ፀገም የስዕብ። ቡና ኣብ ሓደ ሓደ ሰባት ናይ ከብዲ ቁርፀት፣ ናይ ከብዲ ምንፋሕ፣ ተቕማጥ ወሲኹ ናይ ስርዓተ ምሕቃቕ ምግቢ ከይዲ ፀገም ከስዕብ ይኽእል። ቡና ናይ ከስዐ ኣሲድ ንኽምንጪ ስለ ዘላዓል እዚ ድማ ቀሓር ከባእስ ይገብር። ካልእ ድማ ናይ ኣሲድ ሪፍሌክስ ወይ ድማ ናይ ከስዐና ኣሲድ ናብ ኣፍና ናይ ምምላስ ከይዲ ከባእሰልና ይኽእል። ራብዓይ ጸቕጢ ደም ምውሳኽ፣ ካፊን ጸቕጢ ደም ብግዜያዊ ክውስኽ ይኽእል። እዚ ድማ ዋላ ንጥዑያት ሰባት ዝርአ ውፅኢት ኣይሃልዎን፣ ጸቕጢ ደም ንዘለዎም ሰባት ግን መተሓሳሰቢ ክኸውን ይኽእል። ሓምሻይ
ናይ ማይ ምስኣን ወይ ድማ ድርቀት ከስዕብ ይኽእል። ካፊን ዳዩሬቲክ ፀባይ ስለ ዘለዎ መጠን ሽንትና ክውስኽ ይገብር። ስለዚ ቡና ዝሰትዩ ሰባት እኹል ማይ ክሰትዩ ኣለዎም። ሻልሻይ ወልፊ ብተደጋጋሚ ቡና ዝሰትዩ ሰባት ናይ ካፊን ውሉፋት ክኾኑ ይኽእሉ እዮም። ስለዚ ሃንደበት ቡና ምስታይ ምስ ዘቋርፁ ርእሲ ሕማም፣ ድኻም፣ ንዴት ከምኡውን ናይ ምትኳር ፀገም ክረኣዮም ይኽእል። ሻውዓይ ኣብ ግዜ ጥንሲ ዝበፅሕ ጉድኣት እዩ። ኣብ ግዜ ጥንሲ ዝለዓለ ካፊን ዘለዎ ቡና ማለት እውን ልዕሊ 200 ሚሊግራም ካፊን ምውሳድ ናይ ጥንሲ ምውራድን ትሑት ክብደት ዘለዎ ዕሸል ምውላድን ከጋጠም ይኽእል። ስለዚ ነብሰ ጾር ኣዴታት መዓልታዊ ዝወስድኦ ናይ ካፊን መጠን ክግድባ ኣለወን። ብዝተኻእለ መጠን ድማ ቅድሚና ቡና ምስታይ ምጅማረን ሓኪመን ከማኽራ ይግባእ። ሻምናይ ናይ ዓፅሚ ምርቃቕ ወይ ድማ ኦስቲዮፖሮሲስ ዝለዓለ መጠን ዘለዎ ካፊን ምስታይ ካብ ሰውነትና ዝወፅእ መጠን ካልሽየም ብምውሳኽ ዓፅምና ክረቅቕ ክገብር ይኽእል። ብፍላይ እኹል ናይ ካልሽየም መጠን ኣብ ዘይረኽቡ ሰባት ነዚ ናይ ምግላፅ ዕድሎም ብጣዕሚ ዝለዓለ ይኸውን። ስለዚ ቡና ካብ መጠን ላዕሊ ትሰትዩ እንተኮይንኩም እዞም ፀገማት እዚኦም ክገጥምኹም ይኽእሉ። ጠቕሊልና እንትንሪኦ ቡና ምስታይ ብዙሕ ጥቕምታት ኣለዎ። ብፍላይ ብመጠኑ እንትንወስዶ ናይ ኣእምሮና ንቕሓት ሕሊና ይውስኽ፣ ናይ ኣካል ብቕዓት ምንቅስቓስ ኣፈፃፅማና ይመሓይሽ፣ ከምኡ ድማ ንሓደ ሓደ ሕማማት ዘለና ተቓላዕነት ይቕንስ። ኮይኑ ግና ካብ መጠን ላዕሊ ቡና ምስታይ ድቃስና ክቆራረፅ፣ ጭንቀት ክውስኽ፣ ናይ ስርዓተ ምሕቃቕ ምግቢ ከተጓጉልን ካልኦት ኣለታዊ ተፅዕኖ እውን ክህልዎ ይኽእሉ እዮም ማለት እዩ። ስለዚ ክንደይ ዝኣክል መጠን ምስታይ ይምከር ዝብል ክነግረኩም። ንመብዛሕትኦም ዓቕሚ ኣዳም ዝበፅሑ ሰባት ብመዓልቲ ክሳብ 400 ሚሊግራም ካፊን፣ እዚ ድማ ብማእኸላይ 4 ኩባያ ወይ ደሞ 4 ፍንጃል ቡና ምስታይ ድሕነቱ ዝተሓለወ ምዃኑ ይቑፀር። ኮይኑ ግና ንካፊን ዘለኩም ስምዒት፣ ናይ ጥዕናኹም ኩነታት፣ ካልኦት ምክንያታትን እዚ መጠን ክፈላለይዎ ይኽእሉ እዮም። ጭንቀት፣ ናይ መንፈስ ምህዋኽ፣ ናይ ድቃስ ምስኣን፣ ናይ ኣሲድ ሪፍሌክስ ወይ ድማ ከሳቕ ቁስለት ዘለዎም ሰባት ቡና ተዘይሰትዩ ይምከር። ሓደ ሓደ ናይ ልቢ ሕማም ዘለዎም ሰባት ብሓኪም ምኽሪ እንተተዋሂብዎም ቡና ብመጠኑ ምግዳብ ወይ ድማ ከቋርፅዎ ኣለዎም። ናይ ካፊን ስምዒታዊ እንተኮይንኩም ወይ እቶም ዝተገለጹ ናይ ጥዕና ፀጋማት እንተሃልየንኩም ሓኪም ምምኻር ጽቡቕ እዩ። ነብሰ ጾር ኣዴታት ዘጥብዩ ኣዴታትን ናይ ካፊን መጠኖም ብጥንቃቐ ክግድብዎ ኣለዎም። ናይቲ ቡና ዓይነት ንኣብነት ዝተፃረየ ድዩ ወይስ ዘይተፃረየ ወይ ድማ ዝተዳለወሉ መንገዲ ኣብ ውሽጢ ዘሎ ናይ ካፊን መጠን ተፅዕኖ ከሕድር ይኽእል እዩ። ብጠቕላላ ተኸታተልተይ ብመጠኑ ቡና ምስታይ ጥቕሚ ኣለዎ። ኮይኑ ግና ልክዕ ከም ካልእ ነገር መጠኑ ወይ ድማ ሚዛኑ ምሕላውን ነብስኹም ምድማፅን ኣገዳሲ እዩ ማለት እዩ። ስለዚ ክቡራት ተኸታተልተይ ንሎማዓንቲ ሒዘልኩም ዝመጻኹ መደብ ነዚ ይመስል። ከም ዝተማሃርኩምሉ እውን ተስፋ ይገብር። ኩለኹም ድማ ነዚ ቪድዮ ላይክ ክትገብርዎ ብኽብሪ እናሓተትኩ ርእቶ ወይ ድሞ ሕቶ እንተሃሊኩም ኣብ ኮሜንት ፀሓፍለይ። ኣብ ቀጻሊ ብካሊእ ጥዕናት ዝምልከት ትምህርቲ እስካብ ንራኸብ ኣብ ዘለኹም ሰላም ኮን ይብዛሓለይ። ቻው ቻው።